ኣርእስተ ዜና እንሆ። ዓማዊል ኮርፖሬሽን ኤሌክትሪሲቲ ኤርትራ ውህሉል ክፍሊት ወጻኢ ይኾነና ኣሎ ክብሉ ቅሬታኦም ገሊጾም። ኣብ ሳዋ ተርእዮ ሕማም ዓሶ ምሉእ ብምሉእ ንምቁጽጻር ሓያል ጻዕሪ ይካየድ ከም ዘሎ ተገሊጹ። ቻይና ክልተ ናይ ኮለላ ሳትላይት ናብ ዙርያ ምድሪ ወንጭፋ። ፈረንሳውያን ሓረስቶት ነቢት ኣብ ውሽጢ 10 ዓመታት እቲ ዝበለጸ እቶት ከኻዕብቱ ከም ዝበቕዑ ገሊጾም። ዝርዝሩ ክስዕብ እዩ። ዓማዊል ኮርፖሬሽን ኤሌክትሪሲቲ ኤርትራ ብሰንኪ ጸገም ናይቲ ትካል ንነዊሕ ኣዋርሕ ተዋህሊሉ ዝጸንሐ ዕዳ በብናይ ክልተ ኣዋርሕ ቅብሊት ንምድቕቓሱ ዝመጽእ ዘሎ ውህሉል ክፍሊት ወጻኢ ይኾነና ኣሎ ክብሉ ቅሬታኦም ገሊጾም። እቶም ዓማዊል ንኤሪና ኣብ ዝሃብዎ ሓበሬታ፣ እቲ ዕዳ ዝሃልኽ ብምዃኑ ክኽፈል ግድን እኳ እንተኾነ፣ እቲ ትካል ገንዘቡ ብእዋኑ ስለ ዘይኣከበ ግዳ፣ ልዕሊ ናይ ክልተ ወርሒ ደሞዝ ዝሓዘ ቅብሊት ክመጸካ እንከሎ ከቢድ ጾርን ቁጠባዊ ዘይርግኣትን ዝፈጥር ኮይንዎም ከም ዘሎ ኣብሪሆም። ኢንጂነር ኣነንያ ተስፋማርያም ነዚ ቅሬታ ዓማዊል ብዝምልከት ምስ ኤሪና ኣብ ዝገበሮ ቃለ መሕትት፣ እቲ ትካል ዓማዊሉ ዘይተጠቕምሉ ሃልኪ ኤሌክትሪክሲቲ ከም ዘየኽፍል ብምንጻር፣ እቲ ኣብዚ ቀረባ እዋን ዝተፈጥረ ጉዳይ ውህሉል ዕዳ ኣብ እዋኑ ቆጻሪት ብዘይምንባብን ብኻልእ ረቋሒታትን ዝሰዓበ ምዃኑ፣ እቲ ቀንዲ ጸገም ድማ ዋሕዲ ሰራሕተኛታት ከም ዝኾነ ሓቢሩ። ነዚ ጸገም ንምቅላል ኮርፖሬሽን ኤሌክትሪክሲቲ ኤርትራ ኣብ 2010 ሓድሽ ናይ ኣሰራርሓ ኣገባብ ከተኣታቱ ተበግሶ ወሲዱ ምንባሩ ዝጠቐሰ ኢንጂነር ኣነንያ፣ እቲ ስራሕ ብዝተፈላለየ ምኽንያታት ክሰምር ስለ ዘይከኣለ፣ ትካሎም ዓማዊል ዕዳኦም በብቕሩብ ንኸደቃቕሱ ናይ ኣከፋፍላ ኣገባብ ኣተኣታትዩ ይሰርሕ ከም ዘሎ ብምግላጽ፣ እቲ ጸገም ክፍታሕ እንተኾይኑ ሓድሽ ቴክኖሎጂ ክተኣታቶ ወሲኑ ከም ዝኾነ ኣገንዚቦም። ዓማዊል ባዕሎም ቆጻሪቶም ኣንቢቦም ሕሳቦም ክኽፍሉ ዝሕግዝ ኣብ ኣስመራ ንዝተጀመረ ናይ ፈተነ መደብን ገስጋሱን ብዝምልከት፣ ዋና ኣካያዲ ስራሕ ኮርፖሬሽን ኤሌክትሪሲቲ ኤርትራ ኢንጂነር ኣብርሃም ወልደሚካኤል ብቴሌፎን ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ክጅመር ስለ ዘለዎ ኣቐዲሙ ህዝቢ ከም ዝምዝገብ ምግባር ንኣሳልጦ ኣገዳሲ ምንባሩ ብምጥቃስ፣ እንተኾነ ግን ነቲ ስራሕ ዘድሊ ኣቕሑ ብቐሊሉ ኣብ ውሽጢ ሃገር ክርከብ ስለ ዘይተኻእለ ምድንጓያት ከም እተፈጥረ፣ ኣብዚ እዋን እዚ ግና ካብ ደገ ንኽግዛእ ኣብ መስርሕ ከም ዘሎ ኣነጺሮም። ኣካያዲ ስራሕ ጨንፈር ንግዲ ኢንጂነር ኣነንያ ተስፋማርያም ኣብ መወዳእታ፣ ቆጻሪት ዘየኽለኽካዮ ከም ዘይተመዝገብ ዕዳኻ ምኽፋል ድማ ግዴታ ምዃኑ ብምግላጽ፣ ህዝቢ ኣብ ኣጠቓቕማ ኤሌክትሪክሲቲ ጥንቃቐ ከዘውትር፣ ጸዓት ዝቑጥብ መሳርሒታት ክጥቀም፣ ከምኡውን ሃልኪ ዘስዕባ ከም መጎጎ ንዝኣመሰላ መሳርሒታት ምሸት ድሕሪ ሰዓት 10፣ ንግሆ ድማ ካብ ሰዓት 6 ክሳብ ሰዓት 10 ረፋድ ኣብ ዘሎ ኣብ ሳዋ ተርእዮን ሳዕቤናትን ሕማም ዓሶ ምሉእ ብምሉእ ንምቁጽጻርን ንምጥፋእን ዝተሓንጸጸ መደብ ስራሕ ንኽዕወትን ዝተሓለነ ሸቶ ንኽሰምርን ሓያል ጻዕሪ ይካየድ ከም ዘሎ ሓፈሻዊ ሓኪም ሆስፒታል ሳዋ ዶክተር ፌሩዝ ዓብዱ ገሊጻ። ንኤሪና ኣብ ዝሃበቶ ሓበሬታ፣ ዶክተር ፌሩዝ ኣብዚ እዋን እዚ ምስ ምርግጋጽ ዝርግሐን ዕቤትን ትካላት ጥዕና፣ ከምኡውን ኣብ ሕብረተሰብ ሰሪጹ ዘሎ ልዑል ንቕሓት ብሰንኪ ሕማም ዓሶ ዝስዕብ ሞት ናብ ዝተሓተ ደረጅኡ ከም ዝወረደ ብምግላጽ፣ ናብ ዜሮ ክሳብ ዝወርድ ቀጻሊ ጥንቃቐን ምክትታልን ክግበር ተላብያ። ሓፈሻዊ ጽሬት ምክያድ መርኣያ ንቕሓትን ዋሕስ ጥዕናን እዩ ዝበለት ዶክተር ፌሩዝ፣ ምውሓስ ጥዕና ዜጋታት ናይ ሓባር ዕዮን ጻዕርን ዝሓትት ስለ ዝኾነ፣ ተሳትፎ ህዝቢ ኣብ ጽሬት ኣከባቢ፣ ምጥቃም ብመድሃኒት ዝተሰበነ ናሙስያ፣ ምድፋን መራብሒ ጣንጡ ዝኾነ ዕቋር ማይን ጎዳጉድን፣ ከምኡውን ምትግባር መምርሕን ሓበሬታን ሰብ ሞያ ጥዕና ኣብ ምክልኻል ሕማም ዓሶ መሰረታውያን ምዃኖም ብምጥቃስ፣ ብርቱዕ ረስንን ቁሪ ቁሪ ምባልን ዝኣመሰሉ ምልክታት ተርእዮ ሰብ ኣብ ሓጺር እዋን ናብ ትካል ጥዕና ብምኻድ ክምርመርን መድሃኒቱ ብግቡእ ወሲዱ ጥዕናኡ ከውሕስን ኣዘኻኺራ። ብመሰረት ዓመታዊ ዝትግበር መደብ፣ ሎሚ ዓመት እውን ኣብ ሳዋ ኣብ ኩሉ መንበሪ ኣባይቲ መድሃኒት ጸረ ጣንጡ ከም እተነጽገ ዝገለጸ ወኪል ህዝባዊ ጥዕና ኣብ ፎርቶ ሳዋ መንእሰይ የማነ ተወልደ፣ እቲ መድሃኒት ተነጺግዎ ዘሎ መናድቕ ኣብ ምጥፋእን ምቕታልን ጣንጡ ኣበርክቶ ንኽህልዎ ምእንቲ ብማይ ክሕጸብ፣ ክውልወልን ብመጋረጃ ክሽፈንን ከም ዘይግባእ ኣረዲኦም። ኣብ ንኡስ ዞባ ሓጋዝ ኣብ መስመር ሓጋዝ ዳዕሮታይ ንናይ ርእየት ደረት ጋሪዱ ንተሽከርከርቲ ንሓደጋታት ዘቃልዕ ዝነበረ ኣግራብ ንምእላይ ወፈራታት ተኻይዱ። እቲ ብምትሕብባር ኣባላት ፖሊስን ነበርትን ዝተሰላሰለ ወፈራ ንክልተ ጫፋት ሙሳ ንምእላይ ዝዓለመ እዩ። ኣዛዚ መደበር ፖሊስ ንዞባ ሓጋዝ ተለንተ ዛይድ ተስፋዝጊ ንኤሪና ኣብ ዝሃቦ ሓበሬታ፣ ንኣገዳስነት ናይቲ ወፈራ ብምጥቃስ፣ ከባቢታት ዳዕሮታይ፣ ጥውይዋይ ቢንቶታትን ኣግራብ ተምሪ ሙሳን ዝበዝሖ ብምዃኑ፣ መራሕቲ ተሽከርከርቲ ብህድኣት ክጓዓዙ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ከተማ ሓጋዝ መንእሰያት ሰራሕተኛታት መንግስትን ህዝብን ብምትሕብባር ልዕሊ 80,000 ፈልስታት ቀንጠብን ሚምን ክተኽሉ እንከለዉ፣ ኣብ ነፍሲ ወከፍ መንበሪ ቤት ሓንቲ ፈልሲ ክትከል መደብ ከም ዘሎ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ቻይና ብ25 ነሓሰ ክልተ ናይ ኮለላ ሳተላይት ብዓወት ናብ ዙርያ ምድሪ ከም ዝወንጨፈት ተገሊጹ። እተን መበል 11ን 12ን ናይተን ቻይና ክሳብ 2020 ናብ ዙርያ ምድሪ እትልእኸን 35 ሳተላይታት ምዃና ዝሓበሩ ጸብጻባት፣ ኣካል ናይቲ ቻይና ብውሽጣዊ ዓቕማ ኣብ ስነ ፈለግ ተመዝግቦ ዘላ ገስጋስ ምዃኑ ተሓቢሩ። ብመሰረት መንግስቲ ቻይና ኣውጺእዎ ዘሎ መደብ፣ ክሳብ ምዝዛም ናይዚ ዓመት ሽዱሽተ ተወሰኽቲ ሳተላይታት ናብ ህዋ ክውንጨፋ እየን። ሎሚ ዓመት ኣብ ኤውሮጳ ዝተራእየ ብርቱዕ ሙቐት ንሕርሻዊ እቶት ብሪጣንያ፣ ጀርመን፣ በልጅም፣ ስዊዘርላንድ፣ ስጳኛን ፖርቱጋልን ብኣሉታ ጸልይዎ ከም ዘሎ ኣብ ዝግለጸሉ ዘሎ፣ ብኣንጻሩ ኣፍረይቲ ነቢት ፈረንሳ ዝሓሸ እቶት ከም ዝረኸቡ ገሊጾም። ሓረስቶት ነቢት ዞባ ሻምፓኛ፣ ምብራቓዊ ፈረንሳ፣ በቲ ኩነታት ኣየር ተሓጊዞም ኣብ ውሽጢ ዝሓለፈ 10 ዓመታት ዝበለጸ እቶት ከኻዕብቱ፣ ብሰንኪ ሕማቕ ኩነታት ኣየር እቶቶም ብኣሉታ ተጸልዩ ዝጸንሐ እቶም ኣፍረይቲ ነቢት፣ ብዝነበረ ሓያል ዝናብን ሙቐትን ተሓጊዞም ካብ ናይ ዝሓለፈ ዓመት ብ56 ሚእታዊት ዝዓቢ ምህርቲ ክሓፍሱ ክኢሎም ምህላዎም ሓቢሮም። ሓረስቶት ዞባ ሻምፓኛ ናይ ፈረንሳ ዓመታዊ 310 ሚልዮን ጠራሙዝ ነቢት ኣፍርዮም ንውሽጣዊ ዕዳጋን ሰደድን ከም ዘቕርቡ ጸብጻባት ይሕብሩ። ክቡራት ተኸታተልቲ፣ ዜና ንምዝዛም ኣርስታቱ። ዓማዊል ኮርፖሬሽን ኤሌክትሪሲቲ ኤርትራ ውህሉል ክፍሊት ወጽዓ ይኾነና ኣሎ ክብሉ ቅሬታኦም ገሊጾም። ኣብ ሳዋ ተርእዮ ሕማም ዓሶ ምሉእ ብምሉእ ንምቁጽጻር ሓያል ጻዕሪ ይካየድ ከም ዘሎ ተገሊጹ። ቻይና ክልተ ናይ ኮለላ ሳተላይት ናብ ዙርያ ምድሪ ወንጭፋ። ፈረንሳውያን ሓረስቶት ነቢት ኣብ ውሽጢ 10 ዓመታት እቲ ዝበለጸ እቶት ከኻዕብቱ ከም ዝበቕዑ ገሊጾም። ዜና ተፈጺሙ።